بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على عبدك ورسولك محمد وعلى آله وصحبه أجمعين. الله أكبر، الله أكبر، الله أكبر. لا إله إلا الله. الله أكبر، الله أكبر، ولله الحمد. الله أكبر كبيرا، والحمد لله كثيرا. ክቡራት ኣሕዋትን ኣሓትን፣ أسعد الله أيامكم بالرحمات والبركات، وتقبل الله منا ومنكم صالح الأعمال، وجعله الله عز وجل عيدا مباركا، وجعلنا وإياكم من المقبولين، إنه جواد كريم. ጽባሕ ዒድ እዩ። ዒድ ክበሃል ከሎ ድማኒ ፍሽኽ ትብል፣ ትስሕቕ፣ ትሕጎስ፣ ልብኻ ረፍረፍ ይብል። ሩበማ ዓይንኻ ኸማን ትነብዕ ብምሒር ታሕጓስ። ሱብሓነላህ፣ ረመዳን ኣትዩ፣ ረመዳን ጼምና፣ ረመዳን ተወዲኡ፣ ሕጂ ድማ ኣብ ዒድ ኣቲና። እዚ ናይ ታሕጓስ መዓልቲ፣ ናይ ሓጎስ መዓልቲ፣ ናይ ምቅርራብ መዓልቲ፣ ናይ ምትሕግጋዝ መዓልቲ። እንታይ እሞ ክበሃል እዩ ናይ ዒድ? እቲ ዒድ ንኽትሪኦ ደኣልካ እምበረይ ንኽትዛረበሉ ኣይኮነን። ዒድ፣ عيد بأية حال عدت يا عيد። እንታይ ዝመስል ዒድ እዩ፣ ሱብሓነላህ። ረብል ዓለሚን ኣብ ዲን ኣልኢስላም ክልተ ዒድ ገይርልና፣ ላኪን እቲ ዒድና ብጣዕሚ ዘደስት ዘሐጉስ ዒድ እዩ። ንምንታይ እዩ ዘደስተና ዘሐጉሰና ድማ ተበልና? ሊኣኑ እቲ ዒድና ምስ ናይ ረብል ዓለሚን ፍትዋት ተኣሳሰረ ስለ ዝኾነ። ዒድ ናይ ጣዖታት ኣይኮነ፣ ዒድ ናይ መመናጨቲ ኣይኮነ፣ ዒድ ናይ መባእሲ ኣይኮነ። ዒድና ናይ መሐጎሲ፣ ናይ መቀራረቢ፣ ናይ ኣፍታዊ ተፈታዊ ዝኾነ ዒድ እዩ። ስለዚ ዒድና ኣልሓምዱሊላህ ደሐጉስ ዒድ እዩ። እዚ ኩሉ ዒባዳታት ዝገበርናዮ፣ ጣዓት ዝገበርናዮ፣ መደምደምታ ናይ ዒድ ናቱ ድማ ናይ ረብል ዓለሚን ዒድ፣ ተሓጎሱ፣ ተደሰቱ ኢልና ረብል ዓለሚን። قل بفضل الله وبرحمته فبذلك فليفرحوا هو خير مما يجمعون። ጸዋማይ ክልተ ደሐጉሶ ነገር ኣሎ። ከፍጥር ከሎን ንረብል ዓለሚን ክረኽቦ ከሎ። ሕጂ ድማ ንሕና ወዲእና፣ ጾምና ወዲእና ስኒ፣ ሕጂ ኣበይ ኣቲና ኣለና? ኣብ ኢፍጣር ኣቲና ኣለና። ስለዚ መዓልቲ ዒድ ኣይጽወምን እዩ። ክልኩል እዩ፣ ብፍጹም ክልኩል እዩ፣ ሓራም። ከምኡ ድጸውም ድማ ዘንቢ ስከም። ምሽ እቲ ጾም ምሽ ዒባዳ እዩ፣ ግን ኣብዚ ግዜ እዚ ማዕስያ እዩ። ንምንታይ? እዚ ግዜ እዚ ክትበልዕ፣ ክትሰቲ፣ ክትሕጎስ፣ ክትቀራረብ፣ ናይ ናቱ ጉዳይ እዩ። ሱብሓነላህ። ጠይብ፣ ብምንታይ ኢና ንሕጎስ ተበልና? እንታይ ኣሐጒሱና ዘሎ? ሱብሓነላህ፣ ከመይ ጌርና ዘይንሕጎስ? እዚ ኩሉ 30 መዓልቲ ኸውን መንገዲ ዝኸድናዮ ኸ ኣብቲ መጨረሽታ መድረኽና ክንበጽሕ ከለና ኣይንሕጎስን ዶ? ድኾነ ከያዳይ ገያሻይ ናብቲ ዝኸዶ ዘሎ ገዝኡ ወይ ዓዱ ወይ ሃገሩ ክኸይድ ከሎ፣ እዚ ኩሉ መንገዲ ዝኸዶ ኣብቲ መጨረሽታ ክበጽሕ ከሎ ኣይሕጎስን ዶ? ይሕጎስ። ከመይ ገይሩ ዘይሕጎስ? ንሕና ድማ 30 መዓልቲ መንገዲ ኸድና ብዝተፈላለየ ዓይነት። ኣብዚ መንገዲ እዚ ድማ ክንደይ ነገራት ጌርና፣ ክንደይ ስራሕ ሰሪሕና፣ ክንደይ ዘሐጉስ፣ ክንደይ ዘጸብቕ፣ ክንደይ ዘፍቱ፣ ክንደይ ናብ ረቢ ዘቕርብ ተግባር ጌርና። ስለዚ እንታይ ኮይንና? ያኒ ተሓጒስና ማለት እዩ። ጠብዓን ካብቲ ጽቡቕ ጉዳያት ዘሎ ኣብዚ ከምዚ መዓልቲ፣ ከምዚ ዝኣመሰለ መዓልቲ፣ ኣብ ገለገለ ኣሓዲስ ናይ ሰይድና መሓመድ ዓለይሂ ሰላቱ ሰላም እንታይ ዝብል መፅዩ? كل ليلة من ليالي رمضان ረብል ዓለሚን ናፃ ካብ ጀሃነም ዘውፅኦም ሰባት ኣለዉ። መሓመድ፣ ኣሕመድ፣ ሰዒድ፣ ዓብዱ፣ ሓጎስ፣ ገለ፣ ፍላን፣ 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 ራሕማ፣ መን ሽሙ፣ ፍላና፣ ፍላና፣ እዚኣቶም ኩሎም ኣብ መጀመርታ ለይቲ፣ ካልኣይቲ ለይቲ፣ ሳልሰይቲ፣ ከምኡ እንዳበለ ረብል ዓለሚን ናፃ ናፃ ካብ ጀሃነም፣ ያኒ ናፃ ሓራ ከም ዝወፃኻ ካብ ጀሃነም ይኸትበልካ። እዚ ኩሉ ምሽ ርኢና ኣለና። ኣብቲ መጨረሽታ ለይቲ ድማኒ ኣብዚ ከምዚ ኣምሰለ መዓልቲ ኣብዛ ዘለናያ ግዜ ሕጂ ድማኒ ክንድቲ ናይዚ ኩሉ መዓልትታት ለይትታት ናፃ ካብ ጀሃነም ዘውፀ ክንድኡ ዝኸውን ድማ ዓደድ ድማኒ ናፃ ድማ ይውፅእ ስብሓነሁ ወተዓላ። الله أكبر كبيرا والحمد لله كثيرا وسبحان الله بكرة وأصيلا. الله أكبر، الله أكبر، لا إله إلا الله، الله أكبر، الله أكبر، ولله الحمد. ምስጋና ዶ ይግብኦን ረብል ዓለሚን ስብሓነሁ ወተዓላ? በል ኣጸቢቑ ምስጋና ይግብኦ እዩ ስብሓነሁ ወተዓላ። ስለዚ ከም ዝበልናዮ ክንድቲ ዝሓለፈ ዑተቃእ ኣለዎ ስብሓነሁ ወተዓላ። እቲ ዘሐጉሰና ድማኒ፣ እቲ ጸቢቑ ዘሐጉሰና ድማኒ ነቲ ዝጀመርናዮ፣ ያኒ ግብሪ ሰናይ ብመጀመርታ መዓልቲ ረመዳን ዝጀመርናዮ ረብል ዓለሚን መደምደምታ ገይርልና። ረብል ዓለሚን ሓጊዝና። ረብል ዓለሚን ስለ ዝሓገዘና ደኣ ከመይ ጌርና ምጾምና ነርና? ክንደይ እንዶ ሰባት ኣለዉ ክጾሙ ደይክእሉ። ረብል ዓለሚን ሓጊዝና፣ ረብል ዓለሚን ኣብቂዕና ስለ ዝኾነ እምበር ምጾምና ዶ ነርና ኢና? ኣይምጾምና ነርና፣ ኣይምኸኣልና ነርና። ገሊኡ እኳ ብሰብ እንከሎ ሞይቱ ኣሎ፣ ረመዳን ኣይርከቦን። ስለዚ እቲ መደምደምታ ስለ ዝገበርና ረብል ዓለሚን ኣብ መጨረሽትኡ ስለ ዝረኣናዮ ተሓጒስና። ክንደይ ሰባት ኣለዉ ኣብቲ ክልተ ሰለስተ መዓልቲ ረመዳን ምስ ኣተዉ ዝሞቱ ኣለዉ። ኣለዉ ኣብ ፍርቂ ረመዳን ዝሞቱ ኣለዉ። ኣለዉ ኣብ 28 ዝሞቱ ኣለዉ። ኣለዉ ኣብ 29 ዝሞቱ ኣለዉ። ላኪን ንሕና፣ ኣነ፣ እስኻ፣ እሱ፣ እቲ ኩላህና ረብል ዓለሚን ኣብቂዕና፣ መደምደምታ ገይርልና፣ መጨረሽታ ኣርኪብናሉ፣ ጼምና፣ ወዲእና፣ ረቢ ቀበለልና ኢና ዱዓ ንገብር። ስለዚ ረብል ዓለሚን እንታይ ይደልዩ ዘሎ ሕጂ ካባና? ምስቲ ሓጎስ ንሕጎሶ ዘለና ተክቢራት ከነብዝሕ። ተክቢራት ናይ ዒድ መዓስ እዩ ዝጅምር ምስለኩም? ከምዚ መዓልቲ ሕጂ ንጽባሕ እንዲቲ ዒድ መቕሪብ ምስ ተሰግደ፣ መቕሪብ ምስ ኣዘነ፣ ምስ ኣኸለ፣ ብድሕሪ መቕሪብ ጀሚርና ክሳብ እቲ ኸጢብ ናይ ዒድ ኣልፍጥር መጺኡ ኣብታ ሽሙ ኣብቲ ኹጥባ ኣሰላሙ ዓለይኩም ክሳብ ዝብል፣ ክሳብ ኣብዚ ግዜ እዚ ተክቢራት ንገብር ማለት እዩ። ኣብ ሹቕ ከድና ተክቢራት ንገብር፣ ገዛውትና ክንኣቱ ከለና ተክቢራት ንገብር፣ ምስ ኣዕሩኽትና ክንራኸብ ከለና ተክቢራት ንገብር። ንምንታይ እዚ ተክቢራት እዚ? ከም ምስጋና እዩ ንረብል ዓለሚን። الله أكبر، الله أكبر، لا إله إلا الله، الله أكبر، الله أكبر، ولله الحمد. ረብል ዓለሚን እንታይ ይብለና? ولتكملوا العدة። العدة እንታይ ማለት እዩ? እቲ መዓልትታት ናይ ጾም ክትምልእዎ። ሰዋእን 29 ኮይኑ እቲ ረመዳን ወላ 30 ኮይኑ፣ እንድሕር 29 ኮይኑ ኣእኪልና ኢና ማለት እዩ። ሊኣኑ እቲ ወርሒ 29 እዩ ወይ 30 እዩ። ስለዚ እንታይ ኢልና? ولتكملوا العدة፣ እቲ ቁጽሪ ናይ ረመዳን ክተእክልዎ ኣእኪልኩሞ። ولتكملوا العدة ولتكبروا الله على ما هداكم። ረብል ዓለሚን ሃዲና፣ ካልኦት ረብል ዓለሚን ኣይሃዲዮምን። ስብሓንላህ። والله لولا الله ما اهتدينا ولا صلينا ولا تصدقنا። ረብል ዓለሚን ሃዲና ደኣልና ከምዚ ንገብር ዘለና እምበር፣ ተደይ ሃዲየና ክንደይ ኣለዉ ብኩፍሮም ዝቕመጡ ዘለዉ፣ والعياذ بالله። ስለዚ እንታይ ኢልና? ولتكملوا العدة ولتكبروا الله على ما هداكم ولعلكم تشكرون። ስለዚ ንረብል ዓለሚን ብጣዕሚ ክነመስግኖ ኣለና። ብጣዕሚ። ምሽ ናይ ሕጂ ጥራሕ፣ ናይዚ ኩሉ ዓመታት ረብል ዓለሚን ኣብቂዕና ጼምና፣ ኣብቂዕና ጼምና፣ ኣብቂዕና ጼምና፣ ኣብቂዕና ጼምና፣ ሕጂ እዚ ዓመት እዚኣ ድማ ኣብቂዕና ጼምና፣ መደምደምታ ገይርልና፣ نشكر الله سبحانه وتعالى። እዚታት ንድሕር ክንገብር ክኢልና፣ ንሕና ብጣዕሚ ያኒ ሕጉሳት ኢና ማለት እዩ። ካብቲ ደሐጉሰና በዚ ጉዳይ እዚ እንታይ ኣሎ? الفرح بمغفرة الله تعالى። ረብል ዓለሚን በዚ ኩሉ ንገብሮ ዘለና ተግባር መግፊራ ክገብረልና እዩ ስብሓነሁ ወተዓላ፣ ክغፍረልና እዩ። በቲ መግፊራ ዝገብረልና ኢና ንሕጎስ። እዚታት እዩ ከሐጉሰና ዝኽእል። ጠብዓን ክንፈልጥ ዘለና ያ ጀማዓት ልኸይር፣ ሓደ ነገር ያኒ መጠንቀቕታ ዘሎ፣ ሓጎስና ምስቲ ሙናሰባ ናህና ዝጋጠም ክኸውን ኣሎ። ማለተይሲ ንሕና ብምንታይ ኢና ንሕጎስ ዘለና? ምሽ ክንጠቕሶ ጸኒሕና ሕጂ፣ ረቢ ስለ ዝቐፈረልና፣ ረቢ ኣብ ረመዳን ስለ ዘብቅዓና፣ ስለ ዝሓገዘና፣ ስለ መደምደምታ ዝገበረልና፣ ስለ ዝወፈቐና፣ ምሽ ንሑ ኢልና ኢና ታሕጓስ ገብርና። ጠይብ፣ ብምንታይ ጌርና ክንሕጎስ ኢና? ብምንታይ መልክዕ ኢና ንሕጎስ? ገሊኡ ሰብ ካብ ዓቐን ዝወፀ ሓጎስ እዩ ዝሕጎስ። ክፅይቕ ይጅምር፣ ከበላሹ ይጅምር። ጌና እቲ ዒድ ከማን ከይኣተና ከለና ሽዑ ኻላስ ዘርጎ ኣባላሽዎ። ዋ፣ እንታይ ዲና ኮይንና? እዚኦም መን እዮም ከምኡ ዝገብሩ? እቶም ፅዕኖ ኮይኑ ዝስምዖም ዝነበረ። ስለዚ ሓዲኦም ካብዞም ኣሰለፍ ሳልሕ እንታይ ኢሉ? እዞም ከምዚ ገይሮም ዘበላሹ ዘለዉ ስኒ ለይተ ሽዕሪ፣ እዚኦም ሰባት እዚኣቶም ቲ ከም ተቐበሎም ረብል ዓለሚን ፈሊጦም እዮም ከም ድላዮም ዝገብሩ ዘለዉ? ይፈልጡ ድዮም ረብል ዓለሚን ተቐቢሎም ኣይተቐበሎም? እሞ ከም ዝገብሩ ዘለዉ እዚ ዘገርም ነገር እዩ። እንድሕር ይፈልጡ ኮይኖም ከ እቲ ረብል ዓለሚን ከም ተቐበሎ ዝፈልጥ ከምዚ ዶ ከምዚ ተግባር ዝገብር ድዩ? ኣይጋጠምን እዩ፣ ክጋጠም ኣይክእልን እዩ። ስለዚ ክንሕጎስ ከለና እቲ ሓላል ዝኾነ ሓጎስ፣ እቲ ፍቱው ዝኾነ ሓጎስ፣ ካብ ዓቐን ዘይወፀ ሓጎስ ብመጠን እወ ክንሕጎስ ኣለና። ያኒ ብዝከኣል እቲ ሓጎስና ክረኣይ ኣለዎ፣ ግን በቲ ረብል ዓለሚን ዝኸልከሎ ኣይኮናን ንሕጎስ። ያኒ ንምሳሌ ሕጂ ተሓጒስና ዝኾነ መስተ ክንሰቲ ዲና? ወልዕያዙ ቢላህ ላ። ተሓጒስና ኢልና ደርፊ ጅጅ ከነብሎ ዲና? ላ ወላህ። እዚ ሓጎስ ኣይኮነን፣ እዚ ምፅያቕ እዩ። ስለዚ ሓጎስና ምስቲ ሙናሰባ ናህና ዝጋጠም ክኸውን ኣለዎ እየ ዝብል ኣለኹ። ተረዲእኩም ኣሎ? ጠይብ፣ ኣብዚ መዓልቲ እዚ፣ ኣብዚ ዒድ እዚ ዓብዪ ዕድል እዩ ንስለት ኣልኣርሓም። ወላ እውን ምስ ገሊኦም ተሓናፊጥና ዝነበርና ዒድ ሓጎስ ስለ ዝኾነ ከድካ ኳሕኳሕ ኢለ ኩሉ ዓም ወኣንቱም ብኸይር፣ ተቀበለ ላሁ ሚና ወሚንኩም ሳሊሕ ኣልኣዕማል። እንድሕር ዘይከኣል ኮይኑ ብታእሽም ብመልእኽቲ ብምድዋል ጌርና ነዚታት ክንገብሮ ከለና እንታይ ይኸውን? ያኒ ስለት ራሕም ንገብር ኣለና ማለት እዩ። ነቦታትና ንዛወሮም፣ ነዴታትና ንዛወረን፣ ንኣሕዋትና፣ ንደቂ ሓወቦና፣ ንዘመድና፣ ንጎረቤትና፣ ንኹሉ ስለት ራሕም ንገብር ማለት እዩ። ኣብዚ ከምዚ ዝኣመሰለ መዓልቲ ድማ ንደቅና ቦሽቦሽ ከነብለሎም ኣለና ቁርብተይ። ያኒ ኣብ ዓመት ክልተ ሻዕ ዝደገማ እተን ዒድ፣ ናይ ዒዶም ገዚእናሎም፣ ናይ ዒዶም ሰልዲ ናይ ዒድ ንህቦም ከከም ግዜኡ ማለት እዩ። ቀደም ብንኣሽቱ ከለና 5 ሳንቲም ክህቡና ከለዉ ንሕጎስ ነርና። ጎማ ሒዝና ንዛወር ነርና፣ ብሽኮቲ ኮረሜሎ ኣብኡ ነእትወሉ ነርና። ንደቅና ድማ ምስዚ ናይ ግዜ እዚ ድማ ዝሰማማዕ ድማ ንውስዓሎም፣ ንህቦም። ካብቲ ናይ ሰልዲ ናይ ዒድ ንህቦም፣ ሓለውያት ዝመስል ሓለዋት፣ ብሽኮቲ፣ መስኣሊ፣ ጨና፣ ከምኡታት ገለ ከምኡታት እዚ ርኢኹም፣ እዚ ኣተውሲዓ ዓለ ልዕያል ይበሃል። ንምንታይ? ዒድ እዩ። እታ ዒድ ድማ ሓንቲ መዓልቲ እያ። እሳ ጽቡቅ ጌርና እንድሕር ኣውዒልናዮም፣ ኣጻዊትናዮም፣ ኣዛዊርናዮም፣ ናብ ስድራ ቤቶም ወሲድናዮም ክንጥንቀቕ ኣለና። ገሊኦም ኣቦታት እንታይ ይገብሩ? ናይ ዒድ ክዕይዱ ከለዉ ንበይኖም ይኸዱ። ላ፣ ደቅኻ ሒዝካ ክትከይድ ኣለካ። ሊኣኑ እስኻ ኢኻ ምስዞም ኣሕዋቶም ምስ ዘመዶም ከተፋልጦም ትኽእል። እዚ ዒድ ድማ ዓቢ ዕድል እዩ ንደቅና ምስቶም ኣሕዋቶም፣ ምስ ደቂ ሓወቦታቶም፣ ደቂ ኣኮታቶም ከነፋልጦም፣ ከነራኽቦም። ስለዚ ከይድና ከምኡ ኢልና ዒድ ከነብል ኣለና። ብዝከኣል በቲ ፍቑድ ዝኾነ መንገዲ ጌርና፣ ብኡ ጌርና ንደቅና ከነብል ኣለና። ብድሕሪ እዚ ዘረባ እሞ እንታይ ክንዛረብ ኢና? እንታይ ኢና ንብል? ተቀበለ ላሁ ሚና ወሚንኩም ሳሊሕ ኣልኣዕማል ወኩለ ዓም ወኣንቱም ብኸይር ወዒድኩም ሙባረክ ወዓሳኩም ምን ዕዋዱ። ዓመት ንዓመት ረቢ ብኸይር የጽንሓና፣ ብኸይር የዳግመና። ነስአሉ ላህ ስብሓነ ወተዓላ ኣን የተቀበለ ሚና ወሚንኩም ሳሊሕ ኣልኣዕማል፣ ኣን የተቀበለ ስያመና ወቅያመና ወሳሊሕ ኣዕማልና፣ ኢነሁ ዓላ ኩሊ ሸይን ቀዲር ወቢልኢጃበቲ ጀዲር። ጽቡቕ መዓልትታት ምሳኹም ኣሕሊፍና ኣብ ዝሓለፈ፣ ኣብዚ ረመዳን ዝሓለፈ። ንዝመጽእ ዘሎ ከማን ብዙሕ መደባት ክህልወና ኢንሻ ኣላህ። ንረመዳን ዝመጽእ ዘሎ ድማ ረቢ የብቅዓና፣ ረቢ ብኸይር የራኽበና ኢልና፣ ያኒ፣ ብኸይር የራኸበልና ኢና ዱዓ ንገብር። والله المستعان وعليه التكلان. وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته. كل عام وأنتم بخير.